ኦኬ። ኣነ እወ፣ ቀጽል። ኣነ ዓብደላ ሓሰን ዓሊ ይበሃል። ብ1948 ኣብ ዓዲ ቀይሕ ተወሊደ። መባእታ ቤት ትምህርቲ ኣብ ዓዲ ቀይሕ ጀሚረ። ማእከላይ ቤት ትምህርቲ ድማ ኣብ ምጽዋዕ ወዲኤ። ካልኣይ ደረጃ ኣብ ኣስመራ ልኡል መኮነን ዝበሃል ቤት ትምህርቲ እየ ተማሂረ። እዚ እቲ ድሕረ ባይታ ናተይ ብሓጺሩ። ኦኬ። ሕጂ ኣብቲ ቃልሲ ናይ ተምሃሮ ኣብ ኣስመራ ትገብርዎ ዝነበርኩም ብዛዕባኡ እንተትሕብረና፣ ከመይ ይመስል ነይሩ? እንታይ ጽልዋታት ነይሩ? ብዛዕባኡ ቁሩብ ኣስፍሕ ኣቢልካ እንተትነግረና። ጽቡቕ። መጀመርያ ምንቅስቃሳት ቃልሲ ተምሃሮ ኣብ ኣስመራ ብፍላይ ዝምልከት፣ መጀመርያ ኣብ ኤሪትራ ድማ ብጠቕላላ መጀመርያ 50ታት ዝተጀመረ ኮይኑ፣ ኣብ መዋእል መሰል ርእሲ ወሳነ ጀሚሮም ነቲ ብኢትዮጵያ ዝካየድ ዝነበረ ግህሰታት ንምቅዋም፣ ምሳሌ 1952 ከምኡ እውን 58 ግዜ ሰንደቕ ዕላማ ናይ ኤርትራ ምውራድ ኣብ ዝካየድ ዝነበረ ሰላማዊ ሰልፊታት ይካፈሉ ነይሮም እዮም ተምሃሮ። ወቲ ኣነ እውን ሓደ ካብኦም ማለት፣ ድሒሩ ዋላ መጀመርያ 60ታት ወይ ድማ መወዳእታ 50ታት እኳ እንተኾነ፣ እቲ ብኢትዮጵያ ዝግበር ዝነበረ ነገራት፣ ምሳሌ ዝእሰሩ ሰባት፣ ማለት ንኣንድነት ዘይድገፉ ሰባት ዝረኽብዎ ዝነበሩ ይኹን፣ ከምኡ ዝተፈላለየ ብኢትዮጵያ ዝካየድ ዝነበረ ግህሰታት፣ ዋላ ኣብ ስድራ ይኹን ኣብ ዝኾነ ቦታ እውን ንሰምዖን ስለ ዝነበርና፣ እዚ ጉዳያት እዚ ማለት ይጸልወና ነይሩ። እዚ ናይ ተምሃሮ ምንቅስቃስ ድማ ብፍላይ ኣብ ወጻኢ ካብ ኤርትራ ዝነበሩ ተምሃሮ ነፍሶም ንምስራዕ ዝያዳ ዕድል ስለ ዝነበሮም፣ ኣብ መወዳእታ ክሳብ ኣብ ምምስራት ተጋድሎ ሓርነት ኤርትራ መሰረታዊ ግደ ነይርዎም እዩ። እቶም ቀዳሞት ንመግዛእቲ ኢትዮጵያ ዝቃወሙ ዝነበሩ ናይ መጀመርያ ፖለቲከኛታት ከም እኒ ኢብራሂም ሱልጣን ኣቦ ወንበር ሰልፊ እስላማዊ ምትእስሳር ዝነበረ፣ ከምኡ እውን ኣቦ ወንበር ባይቶ ዝነበረ እድሪስ መሓመድ ኣደም፣ ኣባላት ሰልፍታትን ኣዳለውቲ ጋዜጣታት ኤሪትራ ዝነበሩ ከም ወልደኣብ ወልደማርያም፣ መሓመድ ሳልሕ ማሕሙድ፣ እቲ ናብ ሕቡራት መንግስታት ጥርዓን ንምቕራብ ዝኸደ ውሩይ ጠበቓ መሓመድ ዑመር ቃዲ ወዘተ፣ ኣብ ወጻኢ ዝነበሩ ተማሃሮ ምስኦም ርኽክባት ነይርዎም። ኣብ ግብጺ ክመጹ ከለዉ፣ ምስ መጹ ድማ ቅበልዎም ነይሮም ማለት እዩ። ንሕና ኣብ ኣስመራ ዝነበርናሉ ግዜ መጀመርያ ብ1962 ፌደሬሽን ምስ ፈረሰ፣ ድሕሪኡ እውን 1965 ጸረ ግህሰታት ኢትዮጵያ ኣብ ዝተኻየደ ሰላማዊ ሰልፍታት ተመሃሮ ተኻፈልቲ ኢና ነርና። ምኽንያቱ እቲ ፌደሬሽን ከፍርሱ ከለዉ፣ ንምሳሌ፣ እቲ መጀመርያ ዛቱ ባንዴራ ናይ ኤሪትራ ምውራድ፣ እዚ ናይ ብሓቂ ይስምዓና ነይሩ እዩ። ድሓር እውን እቲ ፌደሬሽን ምስ ፈረሰ እውን፣ እቲ ኣብ ባይቶ ዝካየድ ዝነበረ ዘረባታት፣ ንምሳሌ፣ በዓል ኣኪቶ፣ በዓል ዑስማን ሂንዲ፣ በዓል ጋንዲ፣ እዚኦም ናጽነት ኤሪትራ ጠጠው ዝበሉ፣ ጸረ ኣንድነት ዝነበሩ ተባሂሉ ብዙሕ ወረታት እውን ንሰምዕ ኢና ነይርና። ኣብ 65 ድማ ሰላማዊ ሰልፍታት ተኻይዱ ነይሩ። ኣብኡ ንሳተፍ ነይርና። ኣብዚ ሰልፍታት ድማ ተምሃሮ ተኻፈልቲ ነይሮም። ብ1967 ኣብ ቤት ትምህርትና ዝነበረ ምንቅስቃስ ዝመርሑና ዝነበሩ ካብ ዝነበሩ ብጻይ ወልደየሱስ ዓማርን ስዉኣት ወልደዳዊት ተመስገንን ስዩም ዑቕባንኪኤልን ነይሮም። ንኣብነት ገለ ካብቶም ኣብ ምስራዕ ተምሃሮ ይነጥፉ ዝነበሩ ብሓባር ንሰርሕ ዝነበርና ድማ ብጾት ገረዝግሄር ተወልደ፣ ገረዝግሄር ወልዱ ነይሮም። ስርርዓት ኣብ ማእከል ተምሃሮ ክሳብ ከተማ ደቀምሓረን ግንዳዕን ባጽዕን ኣስፋሕፊሑ ነይሩ። ኣብ ኣስመራ ድማ ብፍላይ ንሰራሕተኛታት እውን ዘጠቓለለ ነይሩ። ግን እቲ ስርርዕ ናይ ተምሃሮ በይኑ፣ ናይ ሰራሕተኛታት ከኣ በይኑ እዩ ነይሩ። ኣብ መወዳእታ ሓምሸይቲ ክፍሊ ሰራዊት ሓርነት ኤሪትራ ብ1966 ምስ ተመስረተት፣ ምትእስሳርና ምስኣ እዩ ነይሩ። ደሓር ብጾት ወልደዳዊትን ስዩምን ንሜዳ ወጺኦም፣ በዓል ወልደየሱስ ዓማር ድማ ትምህርቲ ዩኒቨርሲቲ ንምቕጻል ንኢትዮጵያ ከይዶም። ንሕና ኣብ ኣስመራ ክንቅጽል ከለና፣ ቀንዲ ዕማምና ኣባላት ምስራዕ፣ ጸረ ጸላኢ ንጥፈታት ምክያድ፣ ምሳሌ ዝተፈላለየ ጽሑፋት ኣብ ጎደናታት ምዝርጋሕ፣ ካብ ሜዳ ንስራሕ ንዝኣተዉ ተጋደልቲ ምቕባል፣ ንሜዳ ዝኸዱ ምፍናው ነይሩ። ምስ ኣብ ኢትዮጵያ ዝነበሩ ተምሃሮ ድማ ርክብ ነይሩና። ጽሑፋት ከም ግጥምታት መሳሊ ተዳልዩ መጸና ከም ዝነበረ ድማ ይዝክር። ናይ ብሓቂ እቲ ግጥምታት እዚ ረሲዐዮ ደኣ እምበር፣ ናይ ብሓቂ ዝኾነ ኤርትራዊ ከንብቦ ከሎ ሃገራዊ ወኑ ዘለዓዕል እዩ ነይሩ። ንምሳሌ ሓንቲ ካብአን ዝዝክራ፣ ኤሪትራሲ ኩሉ ሃብታ ሂባሲ ኣብ ሕማቕ ኩነታት ክትነብር ከም ዘላ ዘመልክት፣ ጸባን ልግዕን ሂባ ንርእሳ ማይ ጸባ ዝብል ጥቕሲ ምሳሌ ነይርዋ። እዚ ስለዚ ማለት፣ እቲ ምንቅስቃስ ናይ ተምሃሮ በዚ ከምዚ ዝጀመረ እዩ ነይሩ። እቲ ሃዋሁ ድማ ከም ዝብለካ ኢሉ እዩ። እወ፣ ሕጂ ኣብኡ ወልደዳዊትን ስዩምን ንሜዳ ከይዶም፣ ዳሕራይ ተመሊሶም ነይሮም፣ ምስጢራዊ ኣገባብ ገይሮም ተመሊሶም። ዳሕራይ ከመይ ነይሩ? ንዓኹም ከዓ ይደጋገፉኹም ነይሮም ኣብ ክትነጥፉ? ብኸመይ ኣገባብ እዮም ተታሒዞም? ብዛዕባኡ ቁሩብ እንተትሕብረና። እወ፣ ብጾት ስውኣት ወልደዳዊትን ስዩምን ንሜዳ ምስ ወጹ ተመሊሶምና፣ ብ66 ማለት እዩ። ተመሊሶም ኣብ ሓደ ገዛ ይስርዑና። ስዉእ ስራጅ ኣሕመድ ዝበሃል ኣብ ውግእ ናይ ባረንቱ ዝተሰውአ እዩ፣ ዳሕራይ ሜዳ ወጺኡ። ኣብ ገዝኡ ከለዉ ተታሒዞም። ምኽንያቱ ኣባል ሰውራዊ ባይቶ፣ ኣብ ከሰላ ዝነበረ ኣባል ሰውራዊ ባይቶ ዝነበረ ሙሉጎይታ ዝበሃል ናብ ኢትዮጵያ ኢዱ ስለ ዝሃበ፣ ምእታው ናይ ወልደዳዊትን ስዩምን ከኣ ይፈልጥ ስለ ዝነበረ፣ ዳይሬክትሊ ማለት ሓቢርዎም ተታሒዞም። ወሽዑ ግዜ ንሳቶም ክልቲኦም ጥራሕ እዮም ተታሒዞም። ካልኦት በዓል ዘይሱስ ይኹን ገለ ዝኾነ ዝተታሕዘ ሰብ ኣይነበረን። ንሳቶም እውን ተኣሲሮም፣ ዝኾነ ዝሰሓብዎ ሰብ የለ፣ ገለ የለ። እቲ ስራሕና ንሕና፣ ንሳቶም ምስ መጹ፣ ማለት ስሩዕ ዝኾነ ስርርዓት ኣካይዶም እዮም። ግን ኣብ መንጎ ተታሒዞም ደኣ እምበር፣ እና ሽዑ እቲ ማዕራይ ምንቅስቃስ ይኹን ገለ ተቐጺሉ ማለት እዩ። ብኸምዚ እዩ ነይሩ እቲ ምትሓዝ። ኦኬ። ብፍላይ ናይ ወልደዳዊት ኣነ ጽቡቕ ገይረ ይፈልጦ እየ። ንእሽተይ ከለኹ ኣደይን ኣደይ ሰማይነሽ ኣዲኡ ብጣዕሚ መሓዙት ስለ ዝነበራ፣ ሕጂ ንኣሽቱ ከለና ዝከረኒ ብኣስመራ ኣዲኡ ንተኽለ እቲ ወዲ ንእሽተይ ሓዚላ ገለ ኩሉ ግዜ መንደፈራ ገለ ትኸይድ ነይራ ክትበጽሖ። እዚኣ ትዝክረኒ። ሓንቲ ብዚኣ ክሓተካ ዝደሊ፣ መብዛሕትኦም እቶም ኣብ ልኡል መኮነን ዝነበሩ ዳርጋ ንጡፋት ነይሮም ኣብቲ ፖለቲካ ገለ። ኣብ ሃይለ ስላሴ ዝነበሩ ከምኡ ይነበረ። እንታይ ዓይነት ሰባት እዮም ኣትዉ ነይሮም ማለት ኣብዚ ናይ ሃይለ ስላሴን ኣብቲ ናይ ልኡል መኮነንን ወይ እዚ ፍልልይ ዶ ነይርዎ ወይስ ብኣጋጣሚ ጥራሕ እዩ? ኣነ ከም ዝመስለኒ ሓቅኻ ኢኻ። መጀመርያ እዚ ናይ ተምሃሮ ምንቅስቃስን ስርርዓትን ምስጢራዊ ስርርዓትን ምስ ተጀመረ፣ ያኒ ናይ ብሓቂ ክነግረካ ዳርጋ ካብ 80፣ ካብ 100 ንላዕሊ ስሩዓት ነይሮም። ኣብ ሃይለ ስላሴ ግን ነይሮም እዮም ስሩዓት፣ ግን ውሑዳት ነይሮም። እቲ ምኽንያት ኣነ ከም ዝመስለኒ ኣጋጣሚ ክኸውን ይኽእል። ኣብ ልኡል መኮነን ዝነበሩ ተምሃሮ ምስ ናይ ጀብሃ ወይ ተጋድሎ ሓርነት ኤሪትራ ርኽክባት ዝነበሮም፣ ካብ ካልእ ማለት ብፍላይ ኣብቲ ግዜ እቲ ተጋድሎ ሓርነት ኤርትራ ኣብ ምዕራባዊ ሸነኽ ኤርትራ እያ ነይራ። ዳሕራይ ከተማታት ከረን ንምሳሌ፣ ኣቑርዳት ገለ እዚ ብቐረባ ይጽሎ ዝነበረ እዩ። ዳሕራይ እውን ዋላ እቶም ኣብ ከተማታት ዝነጥፉ እውን ብቐሊሉ ይመጽዎ ስለ ዝነበሩ፣ እቶም ኣብዚ ቤት ትምህርቲ ዝነበሩ እሞ ኸዓ ካብዚ ቦታታት ርክብ ምስ ጀብሃ ብቐረባ ዝነበሮም ዝመጹ ብዙሓት ስለ ዝነበሩ ይብል። ንምሳሌ ብጻይ ወልደየሱስ ዓማር፣ ከምኡ እውን ሚካኤል ጋቢር፣ ብዙሓት ነይሮም። ንምሳሌ ካብ ወገን ከረን ዝመፁ እዮም። ከምኡ እውን ብካልእ ኣጋጣሚ ዋላ እኳ ምዕራባዊ ሸነኽ ዘይነበሩ ኣብ ኣስመራ ዝነበሩ ንምሳሌ ምስ ጀብሃ ርክብ ዝነበሮም እውን ኣብኡ ተምሃሮ ዝነብሩ ክህልዉ ይኽእሉ እዮም ማለት። ስለዚ እቲ ነገር ኣነ ከም ዝመስለኒ እቶም ምስቶም ተምሃሮ ዝተተሓሓዘ ጉዳይ ኣብ ሃይለ ስላሴ ዝነበሩ ምናልባሽ ምስ ጀብሃ ርክብ ዘይነበሮም ይበዝሑ ስለ ዝነበሩ እዮም ይብል። እወ፣ ኣብ ኣስመራ ከለኻ ምስ በዓል ወልደየሱስ፣ ምስ በዓል ሚካኤል ጋብር ትፋለጥ ነርካ። ምስ እስያስ ከ ትፋለጡ ዶ ነርኩም ኣብ ኣስመራ? እስያስ ኣብቲ ግዜ ኣብቲ ቤት ትምህርትና እዩ ነይሩ። መኮነን ቅድሚና በዓል ወልደየሱስ፣ በዓል እስያስ ቅድሚና 2 ዓመት እዮም ነይሮም። ማለት ንሕና ብታሽዓይ ከለና እሳቶም 11 ገለ ነይሮም። ስለዚ ኣብኡ ኣብቲ ቤት ትምህርቲ ነይሩ እዩ። ኣነ ግን ማለት ፋለጥ ኣይነበርናን። ትፋለጡ ኣይነበርኩም። ኦኬ። ግን ዝኾነ ናይ ቀረባ ፍልጠት ኣይነበረናን። ቀረባ ፍልጠተይ ምስ እዞም ጠቐስክዎም ካልኦት እዩ ነይሩ። እወ፣ ሕጂ ንሜዳ ከመይ ጌርካ ወፂእካ? እንታይ ነይሩ ኸ ምኽንያታት ገለ መውፅኢኻ ኣብቲ ግዜ እቲ ንጡፍ ስራሕ ትሰርሕ ስለ ዝነበርካ ኣብቲ ናይ ማሕበር ተምሃሮ ገለ፣ ንዑ ቁሩብ ተተዕልለና ብዛዕባኡ። መዓስ ወፂእካ? ብኸመይ ኣገባብ? እወ። ሜዳ ዝወፃእኩሉ ብ1964 መጀመርያ፣ 67 እባ፣ 67 እዩ ነይሩ። ኣብቲ ግዜ እቲ ንገለ ምስጢራዊ ጉጅለታትና ብፀላኢ ስለ ዝተፈልጡ ብዙሓት ተምሃሮ ከምኡውን ሰራሕተኛታት ተኣሲሮምና ነይሮም። ብፍላይ እቶም ሰራሕተኛታት ንሕና እቶም ኣብ መሪሕነት ናይ ተምሃሮ ዝነበርና ኢና ንራኸቦም ነይርና። እምበር ናይ ተምሃሮ ስርዓት በይኑ እዩ። ስለዚ ኣብቲ ግዜ እቲ ካብ ሰራሕተኛታትን ተምሃሮን ብዙሓት ተኣሲሮምና። ካብቶም ናይ ሰራሕተኛታት ትዝክሮም ኣስማት ኣለዉ? ካብቶም ናይ ሰራሕተኛታት ዝመርሑ ዝነበሩ ሰባት? እወ፣ ምትእስሳርና ብሓደ እዩ ነይሩ። ኦኬ። ብሓደ እዩ ነይሩ። ምኽንያቱ እቲ ርክብ ምስ ሓምሸይቲ ክፍሊ እዩ ነይሩ። ንምሳሌ ከምቲ ዝበልክዎ ሓምሸይቲ ክፍሊ እዩ ነይሩ። ንሕና ኩሎም ተምሃሮ ይኮኑን ዝራኸቦም ምስቶም ሰራሕተኛታት፣ ንሕና ግን ግደ ስለ ዝነበረና ኣብቲ ናይ ሰራሕተኛታት ምስራዕ እውን ንራኸብ ነርና ማለት እዩ። ስለዚ ካብቶም ወገን ተምሃሮ ዝተታሕዙ ድማ ብጻይ ገረዝግሄር ተወልደ እዩ ነይሩ። ንምሳሌ ኣነ እውን ተፈሊጠ ስለ ዝነበርኩ ከይቀደሙኒ ብዕለት 14/4/67 እየ ናብ ሜዳ ዝወጻእኩ። ካብ ኣስመራ ድማ ብእግረ ብቐጥታ፣ ሓደ ስሩዕና ነይሩ። ምሳሌ ንሜዳ ክወጽእ ዝደሊ ዝነገረ ስሩዕ ነይሩ። ኣነ ንሱን ብቐጥታ ብደቂ ሸሓይ ኣብልና ካብኡ ንባርካ ለዓል ወሪድና። ኣብ ባርካ ለዓል ንተጋድሎ ሓርነት ኤርትራ፣ ሰራዊት ተጋድሎ ሓርነት ረኺብና። ኣብኡ ከም ዝዝከረኒ ኣቡ ጥያራ ተቐቢሉና ብመገዲ ደቂ ሸሓይ ኣብልና ኢና ዝወጻእና ንሜዳ። ኦኬ። ኣነ ሕጂ ከምቲ ኣብቲ ኢንተርቪው ምስ ጉንተር ሽሩደር ጌርካ ዝነበርካ ሓደ ካብቶም ዝጠቐስካዮም ናይ ሰራሕተኛታት ሓለፍቲ ዝነበሩ ኣብቲ ግዜ እቲ መሓመድ ዑመር ያሕያ፣ ኣሕመድ ዕግርግር ዝበሃል ነይሩ ሓደ፣ ሙሳ መሓመድ ኑር ከኣ ነይሩ። ሙሳ መሓመድ ኑር እዚ ሕጂ ኣብዚ ቀረባ ግዜ ተኣሲሩ ኣብ ዝዓረፈ ሙሳ መሓመድ ኑር፣ ከምኡ ከኣ ካልኦት ጠቒስካ ነይርካ። እሞ ካብ ቀደም ንጡፍ ነይሩ ማለት እዩ ኣቦ ሙሳ መሓመድ ኑር። ድሕሪኡ ከሰላ ከድካ። ኣብ ከሰላ እንታይ መደብ ተዋሂቡካ፣ እንታይ ትገብር ነይርካ ማለት? እወ፣ ብዛዕባ ናይ ሰራሕተኛታት እንተ ደኣ ኮነ ከምቲ ዝበልካዮ፣ እቲ ኣነ ዝብለካ ዘለኹ ብ67 እዩ። እወ። ቅድሚኡ እቶም ቀንዲ ናይ ሰራሕተኛታት ዝጸንሑ ዝነጥፉ ዝነበሩ ፍሉጣት በዓል ሙሳ መሓመድ ኑር ይኹን በዓል ኣሕመድ ገርጌ፣ ከምኡ እውን መምህር መሓመድ ዑመርን ካልኦትን ብዙሓት እዮም ነይሮም። ማለት መጀመርያ ኣባላት ኣብ ሓረካዊ ምንቅስቃስ ሓርነት ዝነበሩ ነይሮሞም፣ ድሓር ኣባላት ናይ ጀብሃ ዝነበሩ። እዚ ግን ኣነ ዝብለካ ዘለኹ 67 እዩ ነይሩ። እወ። ድሓር እቲ ስርዓት ኩሉ ብሓደ ዝተጣመረ ኣይኮነን። ነናቱ ናይ መራኸቢ መስኖታት ዘለዎ እዩ። ንሕና ሕጂ ርኽክባትና ንሳቶም ንምሳሌ ምስ ቀዳመይቲ ክፍሊ ከምኡ እውን ሳልሰይቲ ክፍሊ ወይ ራብዓይቲ ከምኡታት ርኽክባት ነይሩ። ብቐጥታ ድማ ምስ ከሰላ ሪቮሉሽነሪ ካውንስል እታ ሰውራዊ ሽማግለ ርኽክባት ዝነበሮም እዮም። ንሕና ምስ ሓሙሸይቲ ክፍሊ ርኽክባትና ዝነበረ 66 ምስ ተመሰረተት። ካሊእ እቲ ኣነ ሜዳ ወፂኤ ባርካ ልዓል ምስ በፃሕና፣ ማለት ኣብ ውሽጢ ዝነበረ ኩነታት፣ ኣብዚ ናይቲ ውሽጢ ዝነበረ ኩነታት ንምግላፅ፣ ከምኡ እውን ሰውራዊ ባይቶ፣ እንታይ ኢኻ ትብሎ፣ እዞም ሰውራዊ ሰውራዊ መሪሕነት፣ እወ፣ ሪቮሉሽን። ብዛዕባ ኣብ ኣስመራ ዝካየድ ስርዓት ምስኣን ምትእስሳር ስለ ዝነበረ፣ ኣነ እቲ ኩነታት ኣብ ውሽጢ ኣስመራ ዘሎ ጸብጻብ ንምሃብ፣ ድሓር ንሜዳ ንውጻእ ኢለ፣ ከምኡ እውን በዓል ኣቡ ጠያራ ግን ትኣቱ፣ ምስኦም ተራኺብካ ዳሕራይ ተውጅህካ ትርኢ ስለ ዝበሉኒ ብቐጥታ ከሰላ እየ። እወ፣ ሕጂ ቁሩብ ክመልሰካ ንድሕሪት። ሽዑ ኣርባዕተ ሓሙሽተ ክፍልታት ስለ ዝነበራ፣ ኣብ ምርኻብ ዶ እዚ ጸገም ዶ ፈጥረልኩም ነይሩ? ምስ መን ክፍሊ ትራኸብ? ገለ ገሊኦም ምስ ቀዳመይቲ ከም ዝበልካ፣ ምስ ካልኣይቲ፣ ገለ ሳልሰይቲ፣ ገሊኹም ምስ ሓምሸይቲ። ጸገማት ዶ ነይሩ ኣብ ከምኡ? ንምርኻብ፣ ምርኻብ ማለት እቲ ዘራኽበካ ባእታ እንተተረኺቡ ጸገም ኣይነበረን። ኦኬ። ግን እቲ ምንቅስቃስ ብምስጢር ስለ ዝኾነ፣ ስግኣት ነይርዎ፣ ጸገማት ኣይነበሮም ክንብል ኣይንኽእልን። እወ። ግን ስኻ ማለት፣ ንምሳሌ ሕጂ ወገናት ዓዲ ቀይሕ ወይ ሰንዓፈ ከይድካ ሳልሰይቲ ክፍሊ ተጋደልቲ ብቐረባ ክትረኽቦም ትኽእል። እወ። ዋላ ካብቲ ከተማታት እኳ እንተረሓቑ እወ። ክትረኽቦም ትኽእል ኢኻ። በቶም ስሩዓት ዝኾኑ ካብ ገጠር ንከተማ ዝኣትዉ፣ ብኦም ኣቢልካ ትራኸቦም። ከምኡ እውን ራብዓይቲ ክፍሊ ብመገዲ ግንዳዕ ባጽዕ ኣቢልካ፣ ብስሩዓት ኣቢልካ ድማ ክትራኸቦም ትኽእል። ከምኡ እዩ ነይሩ። ዋላ ሓምሸይቲ ክፍሊ ንምሳሌ ግን እቲ ፖለቲካል ኮሚሽነር ዝነበረ ንምሳሌ ጊላ ዝበሃል ነይሩ መጀመርያ። ንሱ ባዕሉ ይኣቱ ነይሩ እዩ። እንተ እቶም፣ ዋላ እውን ምስ ቀዳመይቲ ክፍሊ እውን ኣብ ውሽጢ ኣስመራ ዝነበሩ ስሩዓት ርኽክባት ነይርዎም። ምኽንያቱ እቲ መስኖታት ዋላ እኳ ዝተፈላለየ እንተኾነ፣ እቲ ክፍልታት በበይኑ እንተኾነ፣ ኩሉ ማለት ብሓደ ስለ ዝተኣሳሰር፣ ዳርጋ ማለት ምርካቦም ጸገም ኣይነበረን። ቀሊል እዩ ነይሩ። ኦኬ፣ ኦኬ። ድሕሪኡ ኣብ ከሰላ ኣብ ናይ ወተሃደራዊ ታዕሊም ተመዲብካ፣ ሕጂ ብዛዕባኡ ተተዕልለና። ኣብ ከሰላ እንታይ ኢልካ? ኣብቲ ናይ ወተሃደራዊ ታዕሊም መዲቦምኻ? የለን፣ ኣብ ከሰላ ምስ ኖ፣ ኣተኹ፣ እወ፣ እወ፣ እወ። እወ፣ ኣብ ከሰላ ምስ ኣተኹ፣ ምስ ሰውራዊት ሽማግለ ተራኺበ፣ እቲ ኩነታት ናይ ኣስመራ፣ ስርዓትና ከመይ ኣሎ፣ እንታይ ኣሎ፣ እዚታት ምስ ጨረስኩ፣ ሜዳ ምውጻእ፣ ሜዳ ክወጽእ ምስ በልክዎም፣ ናብ ሃይኣት ተድሪብ፣ ክፍሊ ታዕሊም ናይ ሙሉእ ውድብ ዝነበረ። ናይተን ሓሙሽተ፣ እወ፣ ናይ ሓባር፣ ናይ ሓባር። ናብኡ ወጂሆሙኒ። እወ። ናብኡ ወጂሆሙኒ። ኣነ ኸዓ ኣብ ክፍሊ ታዕሊም ሰደልካ፣ ምስ ሰደካ ምስ በሉኒ፣ ከይተዓለምካ፣ ወተሃደራዊ ትምህርቲ ከይወሰድካ፣ ማለት እሲ ኣነ ቃለስ ብረት ክሕል እንታት ግን እንደገና ኣስመራ ተመሊሰ ገለ ክገብር ከምዛ ዝብል ስምዒታት ነይሩ እዩ። እወ። እዚ ናይ ተድሪብ፣ ናይ ክፍሊ ታዕሊም ክትኸይድ ኢሎም፣ ናብኡ ወጂሆሙኒ፣ 67 ክሳብ 68 መጀመርያ ምስኦም እየ ነይረ ሜዳ። ንሳቶም ድማ ኣብ ምዕራባዊ ሸነኽ ኣብ መሬት ማርያ ከምኡ እውን ክሳብ ሳሕል ይንቀሳቐሱ ነይሮም። እወ፣ ግን ከኣ፣ ወተሃደራዊ ትምህርቲ ድማ እወ። ኣብ ማእከል ኣሃዱታት እዮም። እምበር ሽዑ ግዜ እታ ወተሃደራዊ ታዕሊም እትካይድ ናይ ግዲ ዑመር ዳውድ ትምራሕ ዝነበረት ዳርጋ ስራሓ ጠጠው ኢሉ እዩ ነይሩ። ምኽንያቱ ንሳ ንኩሎም ክፍልታት ኣሰልጢና ክትልእኽ ዝተመደበት እያ ነይራ። ግን ክፍልታት ኣብ ዘዘለዎ እናተቐበለ ባዕሉ እናሰልጠነ ብኸምዚኣ ይኸይዱ። ምኽንያቱ ማለት ስሩዕ ዝኾነ መደብ ስለ ዘይነበረ፣ ከምኡ እውን እቲ ምርኻብ ቀሊል ኣይነበረን። ስለዚ ንሽም እዩ፣ ሽም እያ ጥራሕ። ብዙሕ ኣይሰርሐትን፣ ዳርጋ ኣይሰርሐትን እታ ኦኬ። ታዕሊም ትበሃል እያ። ኦኬ። ድሕሪኡ ንከሰላ ተመሊስካ ኣብ 68። ሕጂ ኣብቲ ግዜ እቲ እዚ ናይ ሓረካ ምንቅስቃስ፣ እዚ ናይ ስላሕ ምንቅስቃስ ነይሩ፣ ማለተይ ተጋድሎ ሓርነት ኤርትራ ንክትእረም ዝብል ዝንቀሳቀሱ ሰባት ነይሮም ኣብቲ ግዜ እቲ። ብዛዕባኡ ዘለካ ተዘክሮ ቁሩብ ተካፍለና እንተ ተኸኣልካ። እወ፣ ኣነ ሜዳ ወፂኤ 68 ብፖርትሱዳን ኣቢለ፣ ሳሕል ገፅና ከይድና ፖርትሱዳን ኣቢለ ንዕረፍቲ ምስ ሰደዱኒ፣ እወ። ኣብ ከሰላ ምስ መጻእኩ፣ ሽዑ እቲ ምንቅስቃስ፣ ስላሕ ዝበሃል ምንቅስቃስ ተጀሚሩሉ። ወዚ ምንቅስቃስ ከዓ ዕላምኡ ማለት እተን ክፍልታት፣ ሓድነት ናይ ክፍልታት ክረጋገጽ ኣለዎ። እቲ ሰራዊት ሓደ ሰራዊት ክኸውን ኣለዎ። ንሰራዊት ዝመርሕ መሪሕነት ድማ ኣብ ሜዳ ክኸውን ኣለዎ። ዳሕራይ ጉባኤ ተገይሩ መሪሕነት ብዲሞክራቲካዊ ኣገባብ መሪሕነት እውን ክምረጽ ኣለዎ። ፖለቲካዊ ፕሮግራም እውን ከምኡ ክንደፍ ኣለዎ ዝብል ጠለባት እዩ ነይሩ። ምኽንያቱ ኣብቲ ክፍልታት ዝተፈላለየ ሽግራት ተፈጢሩ ስለ ዝነበረ፣ ከምኡ እውን ነፍሲ ወከፍ ወተሃደራዊ ክፍሊ ከዓ ማለት ስሩዕ ዝኾነ ምትእስሳር፣ ምትሕግጋዝ፣ ከምቲ ማለት መጀመርያ ክምድቡ ከለዉ፣ ዋላ እኳ ብሓፈሽኡ እንተነበረ፣ ስሩዕ ዝኾነ መደባት ናይ ምትሕብባር፣ ምትሕግጋዝ፣ ዘሎካ ጸገማት እውን ብሓባር ናይ ምፍታሕ ሕዚታት ስለ ዘይነበረ፣ ማለት ሰራዊት ክስምር ኣለዎ ዝብል ዝለዓለ ጭርሖ እዩ ነይሩ። እቶም ኣባላት ናይ እስላሕ ድማ ሽዑ ኣብ ከሰላ እዮም ነጥፉ ነይሮም። ኣነ ኣብኡ ከዓ እቶም ካብ ሜዳ ዝመፁ ተጋደልቲ፣ ካብ ኩሉ ክፍልታት ዝመፁ ተጋደልቲ ከዓ ኣብኡ ንዕረፍቲ ገለ ዝመፁ ገዛውቲ ነይሮም። ኣብኡ ስለ ዝመፁ ካብኣቶም እውን ኮሚቴ ቆይማ ነይራ። እዛ ኮሚቴ እዚኣ ማለት ወተሃደራዊ ኣካላት ከም እትውክል ነዚ ጠለባት እዚ ማለት ንምድፋዕ ምስኦም፣ ምስታ ናይ ስላሕ ሽማግለ ብሓባር ኮይና ትንቀሳቐስ ነይራ። ኣነ ንምሳሌ ኣብኡ ነይረ እየ። ሽዑ ትነጥፍ ነርካ? ስለ ምስ መጻኹ ምስቶም ናይ ስላሕ ነይረ። እወ። ሕጂ ኣብኡ ከም ዝጥቀሱ፣ ከምዚ ዓብዱልቃድር ወተሃደራዊ ክንፊ ከዓ ኣነ ጥራሕ ዘይኮንኩ ካልኦት እውን ነይሮም። ንምሳሌ ዓብደላ መሓመድ ጣሃ ዝበሃል፣ መሓመድ ዓሊ ዝበሃል፣ ዓብደላ ተሎዲ፣ ዓብደላ መሓመድ ጣሃ እብራሂም፣ መሓመድ ኑር፣ እድሪስ ሸሪፍ። ከምኡታት ነይሩ። እዚኦም ካብ ሰራዊት ዝመፁ እዮም ነይሮም። እወ። ዳሕራይ ከዓ ነይሮም ካብቲ ናይ እስላሕ በዓል ዓብዱልቃድር ረመዳን፣ ዓብደላ ስሌማን፣ ክዳነ ክፍሉ፣ ካልኦት ነይሮም ኣብኡ። ንክዳነ ክፍሉ ትቐርቡ ትፈልጦ ዶ ነርካ ብቐረባ? እወ። ንመን? ክዳነ ክፍሉ፣ ክዳነ ክፍሉ። ክዳነ ክፍሉ። እወ። ክዳነ ክፍሉ ኣብ ኣዲስ ኣበባ ኣብ ተማሃራይ ናይ ዩኒቨርሲቲ ዝነበረ እዩ። ብንጹር ኣይፈልጥን እየ፣ ማለት ወዲኡ ድዩ ወይ ኣቋሪጹ። እወ። ንሜዳ ምስ ወፀ ንሕና ኣብ ኣስመራ ኢና ነርና፣ ብኣና ኣቢሉ እዩ ሓሊፉ። ወፂኡ፣ ኦኬ። ካብ ኣዲስ ኣበባ ገለ ዝመፁ ኣብ ኣስመራ ክመፁ ከለዉ ንሕና ንቕበሎም። ዳሕራይ ንኣቑርዳት ዝተሰነይ ንልእኾም ርክብ ነይሩ ናብ ጨንፈራት ኣብ ኣቑርዳት ገለ ዝነበረ። ኣብኡ ከምኡ ኢሉ ከሰላ ዝኣተወ እዩ። ኦኬ። ኣብ ከሰላ ከ ርክብ ዶ ነይርኩም? ትፋለጡ ዶ ነይርኩም? ኣብቲ ግዜ ምንቅስቃስ ናይ ስላሕ? ኣብ ከሰላ ምስ ኣተወ፣ ኣነ ንምሳሌ እቲ ንዕረፍቲ ኢለ መፅየ ዝብለካ ዘለኹ ግዜ ኣብኡ ፀኒሑኒ። እሱ ከዓ ኣባል ናይቶም እስላሕ እዩ ነይሩ። ኣብኡ እዩ ፀኒሑኒ። ግን ማለት እሲ ኣብታ ናይ ሰውራዊ ባይቶ ቦታ ብሓባር ስለ ዝነበርና፣ ሽዑ ግዜ ከዓ እቲ ምንቅስቃስ ናይ ስምረት ናይ ሰራዊት ገለ ዝብል ነይሩ። ኣብኡታት ኣብቲ ንጥፈታት እቲ ጥራሕ ንራኸብ ነይርና። ኦኬ፣ ኦኬ። ግን ኣብ ካሊእ ቦታታት ኣይንፋለጥን ኢና። ኦኬ። ድሕሪኡ ምስ ጃክ ክራመር፣ እቲ ኣሜሪካዊ ጋዜጠኛ፣ ንስኻን ኣበራ መኮንን ክትከዱ ምስኡ መዲቦኩም። ሕጂ ብዛዕባ እዛ ጉዕዞኹም እዚኣ ቁሩብ እንተተዕልለና። እወ፣ እዚ ጋዜጠኛ ጃክ ክራመር፣ ካብ ከሰላ ንሜዳ ዘእተናዮ ብ1968 እዩ ነይሩ። መምህር ኣበራ መኮንንን ኣነን ኢና ምስኡ ዝኣተና ንሜዳ። መምህር ኣበራ መኮንን ድማ ኣብ ተሓኤ ዝተሰለፈ ተጋዳላይ ኮይኑ፣ ኣብቲ ግዜ ኣብ ከሰላ ነይሩ። ኣነ እውን ካብ ሜዳ ከምዚ ዝብለካ ካብ ሃይስ ተድሪ መፅአ ኣብኣ ኣብ ከሰላ ነይረ። ኣብኡ ስለ ዝነበርና፣ ድሒሩ እቲ ኣበራ መኮንን ኣብ ወተሃደራዊ ጉባኤ ናይ ኣዶብሓ ኣባል ጠቕላላ መሪሕነት፣ ቅያዳ ልዓማ ማለት ዝነበረ እዩ። እዚ ማለት ንፍልጦ ኣበራ መኮንን መን ምዃኑ ምፍላጥ እዩ። እዚ ሓድሽ ኣሜሪካዊ ጋዜጠኛ ግን ከምቲ ባዕሉ ዝዕለለና ንምሳሌ፣ ሱዳን ምስ ኣተወ፣ ቦር ሱዳን ምስ በፅሐ፣ ኣብ ሓደ ቦታ ክዕልል ከሎ ኣነ ንወደብ ምፅዋዕ፣ ወደብ ናይ ኢትዮጵያ ክኸይድ እየ ኢሉ ምስ ተዛረበ፣ ሓደ ኤሪትራዊ ከምኡ ኢሉ ክዛረብ ዝሰምዖ፣ ወደብ ምፅዋዕ ወደብ ናይ ኢትዮጵያ ኣይኮነን፣ ወደብ ኤሪትራ እዩ። ኣብ ኤሪትራ ድማ ከም መግዛእቲ ናይ ኢትዮጵያ ነፃ ንምውፃእ ሰውራ ይካየድ ኣሎ ኢሉ ምስ ተዛረቦ፣ ብዛዕባ ኣብ ኤሪትራ ዘሎ ሰውራ ክግደስ ጀሚረ ይብል። እዚ ጃክ ክራመር። እወ፣ እወ። ከሰላ መፂኡ ድማ፣ ምክንያቱ ምስ ጀብሃ ክራኸብ ዝኽእል ብከሰላ ምዃኑ ስለ ዝፈለጠ፣ ከሰላ መፂኡ ምስ ተጋደልቲ ናይ ጀብሃ ኣብኡ ጠቐም ንዕረፍቲ ንገለ ዝመፁ ብዙሓት እዮም ኣብኡ። ምስ ተጋደልቲ ናይ ጀብሃ ተራኺቡ ንሜዳ ክወፅእ፣ ብኡ ድማ ንምፅዋዕ ክኸይድ ሓቲቱ። ሽዑ ኣብ ከሰላ ከምቲ ዝበልኩኻ፣ ኣብ ከሰላ ሰውራዊት ሽማግለ እያ ዝነበረት፣ ሪቮሉሽነሪ ካውንስል ቤት ፅሕፈት ነይርዋ። ክዳነ ክፍሉ ድማ ኣብኣ እዩ ነይሩ። ዋላ ኣነ እውን ኣብኡ እታ ቤት ፅሕፈት ኢና ነይርና። ንምሳሌ ክፍሊ ዘይብሉ ሓምሸይቲ ክፍሊ ወላ ራብዓይቲ ገዛውቲ ኣሎ፣ ክፍልታት፣ ፍሉይ ክፍሊ ዘይብሉ፣ ኣብኡ ምስኦም ዝቕመጥ ዝነበረ ኣካላት እውን ነይሩ። ክዳነ ክፍሉ ሓደ ካብቶም ምስ ሰውራዊት ሽማግለ ዝነበረ እዩ። ማለት ንሜዳ ክኣቱ ንጃክ ክራመር ረኺቡ፣ ንተጋደልቲ ክርኢ ንሜዳ ክኣቱ ከም ዝደሊ ምስ ተሓበሮ፣ ንክኣትዎ ተሰማሚዑ ምስኡ። ሰውራዊት ሽማግለ ድማ ንመምህር ኣበራን ኣነን ምስኡ ክንኸይድ መዚዛትና። ብመገዲ ሓፈራ ኣቢልና ድማ ንመጀመርያ ናብ ቀዳማይቲ ክፍሊ፣ ድሓር ድማ ናብ ካልኣይቲ ክፍሊ ኣብፅሕናዮ። ካልኣይቲ ክፍሊ ድማ ብመገዲ ዒላ በርዕድ ኣቢሉ ብማኪና ንኣስመራ ኣትዩ ማለት እዩ። ኣብ ኣስመራ ምስ ቆንሱል ናይ ኣሜሪካ ኣብኡ እዩ ተራኺቡ። ኣብ ሜዳ ድማ ምስ ተጋደልትን ዓድታቶም ዝነደደ ህዝብን፣ ምሳሌ ካብ ዓዲ እኩድ፣ ዓዲ ኢብራሂም፣ ማለት ቃል መሕተት ብምክያድ ብድምፂ እውን ብሪኮርድ እንዳመዝገበ ርክክባት ኣካይዱ፣ ንሕና ንትርጉመሉ ነርና። ካብቲ ንሱ ዝረኽቦም ተጋደልቲ።